زخبركم تخطاتلتي مدب شرات عنا أبز حلفة كفال بزعبا حفشاوي أبني وليد زخصت ويدما تحت 18 عامات زخصت أمراون معبالاون سنكلنا زيدسس مدب بفلاي دما أوتيزمن داون سيندرومن عينت سنكلنا كميو زونن هو بحريات سدرابيت ويدما ሕብረተሰብ ክገብሩሎም ዘለዎ ጉቡኣት ኣላልያ ከመይ ይመስል ዝድስስ መደብ ኣቕሪብና ልኩም ነርና ንሎም እምበኣር መቐጸልታ ናይቲ ዝሓለፈ ክፋል ሒዝናልኩም ቀሪብና ኣለና ኣብ ሃገራዊ ማሕበር ኣእምራውን ምዕባላውን ስንኩላን ክሳብ ሕጂ ከባቢ 800 ስንክልና ተለልዮም ኣለዉ ኣብ ሃገርና ብዙሓት ትርእዮ ናይ ዝስንክልና ብፍላይ ድማ ተርእዮ ኦቲዝምን ዳውን ሲንድሮምን ሰብረለማዊ መልመስቲ ወዘተ ኣሎ እዚ ስንክልና ብዓይነቱን ክብደቱን ዝተፈለየ እዩ ከምዚ ዓይነት ስንክልና ንዘለዎም ቆልዑት ኣብ ዝተፈላለየ ማሕበራውን ኣካዳሚያውን ክእለት ርኡይ ዝኾነ ዘሕታለ ወይ ድማ ዝተፈላለየ ጸገማት የርእዩ እዚ ማለት ንማሕበራዊ ሕግታትን ልምድታትን ብግቡእ ተረዲኦም ኣብ ምብህሃል ምርዳእ ምሕሳብ ሽግር ኣብ ዘጋጥሞም ግዜ ድማ ኣብ ምፍታሕ ሽግራቶም ከምኡውን ኣብ ኣእምራዊ ክእለታት ርኡይ ዝኾነ ሕፅረት ኣለዎም ብፍላይ ኣብ መባእታ ደረጃ ቤት ትምህርቲ ቀዳማይ ክፍሊ ካልኣይ ክፍሊ ንነዊሕ ዓመት ዝደጋግሙ ቆልዓዊ ባህሪኦም ክልወጥ ዘይክእል ናይ ምዝራብን ምጽሓፍን ከምኡውን ኣብ ማሕበራዊ ዝምድና ጉድለት ዘለዎም ዘይተኣደነ ዋዕ ዘርእዩ ህፃናት ብኣግኡ ክስተባሃለሎምን ክፍለጥ ዘለዎ ጉዳይ ከይህሉ መረዳእታ ክረክብ ጸገም እንተለዎውን ፍታሕ ክግበርን ናብ ሰብ ሞያ ጥዕና ክኢላ ህፃናትን ቆልዑትን ብምኽያድ ምኽርን ማእዝንን ምንዳይ ኩሉ ጉዱስ ወገን ክርድኦ ዘለዎ ጉዳዩ ከምዚ ዓይነት ስንክልና ዘለዎም ቆልዑት ብፍሉይ ዘርእይዎ ባህርያትን ጽልዋታትን ኣሎ ገለ ካብቲ ዘርእይዎ ባህርያት ምስ ንርኢ እቲ ቀንዲ ነዚ ስንክልና ዝምእላን ጸገም ዝፈጥር ነገር እንታይ እዩ ዝደጋገም ባህርያት ኣሎ ሓደ ነብስኻ ናይ ምጉዳእ ባህርያት ኣሎ ጎነፃዊ ባህርያት እዚ ንስድራ ቤታት ኣብ ሽግርን ኣብ ጸገምን ዝእትዎም ማለት እዩ እቲ ተደጋጋሚ ባህርያት ንብሎ ዘለና ናይ ኢድ ምንቅስቃስ ክኸውን ይኽእል እዩ ወይ ገለ ክፋል ኣካላትካ ምንቅስቃስ ክኸውን ይኽእል እዩ ምንግብጋብ ክኸውን ይኽእል እዩ ገጽካ ምጽፋዕ ሰለፍካ ምጽፋዕ ክኸውን ይኽእል እዩ ፍኒሕኒሕ ምባል ንቕድሚት ንድሕሪት ምንውናው ክኸውን ይኽእል እዩ ምጭምጋግ ናይ ገጽ ክኸውን ይኽእል እዩ ርእስኻ ምህራም ምጥብጣብ ነብስኻ ኢድካ ምንካስ ምልጋዕ ክኸውን ይኽእል እዩ መልሓስካ ምልማጽ ክኸውን ይኽእል እዩ ነነው ምባል ክኸውን ይኽእል እዩ እቲ ዝደጋገም ባህርያት ንብሎ ዘለና ነብስኻ መጉዳእ ንብሎ ዘለና ካብ ዝፎከሰ ነገር ኢድካ ምፍሕፋሕ ኣጻብዕትኻ ምጥብጣብ ሰለፍካ ምጽፋዕ ክኸውን ከሎ እቲ ዝኸበደ ግን ክሳብ ይዕንትኻ ምቡጥቋልን ርእስኻ ምንዋዕን ኣሎ ማለት እዩ እቲ ጎነፃዊ ባህሪ ንብሎ ዘለና ከዓ ንገዛእ ርእሶምን ንኻልኦትን ጠንቂ መጉዳእቲ ክኸውን ዝኽእል ነገራት ምድርባይ ክኸውን ይኽእል እዩ ኣቑሑት ምስባር ክኸውን ይኽእል እዩ ምትህርራም እዚ ብዙሕ ግዜ ምስ ኦቲዝም ዝነብሩ ክረአ ዝኽእል እዩ እዚታት ንምእላይ ቀሊል ስለ ዘይኮነ ነቶም ስድራ ቤታት ጾር ኮይኖም ዝርከብ እዚ እዩ ማለት እዩ ስለዚ እዚ እዞም ባህርያት እዚኣቶም እንታይ የምፅልዋ ዘምፅኡ ተይልና ኣካላዊ ሓስያ የምፅኡ ዝምድና ስድራ ቤት እውን ይፀሉ እዩ ዝምድና ናይቶም ቆልዑት ምስ መዛንኦም እዚ ባህርያት ዝተለዎም ፀሉ እዩ ከም መዛንኦም ኣብ ዝግብኦም ኣብ ስፖርቲ ማሕበራዊ ንጥፈታት ንኸይሳተፉ ንገብር ብሰንኪቲ ባህርያቶም ስለዚ እዚ ስለ ዝኾነ ስድራ ቤታት ነዚ ባህርያት እዚ ክፀረሎም ዝኽእል ኣካል ሕብረተሰብ ስለ ዝስእኑ ደቆም ሓይሮም ኣብ ገዛ ይነብሩ ማለት እዩ እዚ ጾር እዚ ከዓ ማሕበራዊ ፀገም ስለ ዝኾነ ንኩልና ሓላሊኹ ይነብር ማለት እዩ ስለዚ ነቲ ናይ ምምሃርን ናይ ምግንዛብን ዓቕሙ በኣሉታ ስለ ዝፀሉ ከዓ ቀሊል ኣይኮነን እዚ ዘን ስድራ ቤታት እዚኣተን ንከምዚ ዓይነት ስንኩላን ከኣለ ኣብ ገዛ ጥራይ እቶም ስንኩላን ኣይኮኑን ተሓይሮም ዘለዉ እተን ስድራ ቤታት እውን ተሓይረን ስለዚ ኣብቲ ቁጠባ እውን ቀሊል ሓስያ ኣይኮነን ዘምፅእ
ከምቲ ብዝተፈላለየ ውፅኢታት ዝተረኽበ መጽናዕቲ ዝሕብሮ ንኣማጻጽኣ ኦቲዝምን ዳውን ሲንድሮምን ሰብረልማዊ መልመስቲ ወዘተ ኣብ ስድራ ብመንጽር ሕክምናውን ስነ ኣእምራውን ብሓፈሻ ድማ ብስነ-ፍልጠታዊ መግለጺ ዘይድጉፍ ሓበሬታ ክወሃብ ጸኒሑን ኣሎን። እዚ ኸኣ እዚ ዓይነት ስንክልና ከም ብመርገም ዝመጸ ከምኡውን ከም መቕጻዕቲ ናይ ፈጣሪ ብምውሳድ ዘይተደለየ ጸበባን ጭንቀትን ርእሰ ምትሓትን ኣብ ወለዲ ክስዕብ ጸኒሑ እዩ። እዚ ግን ጉጉይ ከም ዝኾነዮም ዝምልከቶም ኣካላት ዝገልጹ። ምክንያቱ ኣብዞም ስንኩላን ጸቓጢ ዝኾነ ኣተሓሕዛ መሊስካ ንዘለዎም ስንክልና ምግዳድ እምበር ፍታሕ ክኸውን ኣይክእልን እዩ። ስለዚ ናይ ወለዲ ተራ ኣብዚ ከመይ ይመስል? መጀመርያ ጥዑይ ቆልዓ ተወሊዱ ናይ ብሓቂ ቆልዓ ሓንቲ ክሳይ ነበረ ምስ ተወለደ ህፃን እኳ ኣብ ሆስፒታል ወሲድና ክሳይ ጌርና ይንፈለጥን ኢና ግን ድሕሪ 3 ዓመት ቁሩብ ከምዚ ዋዐ ነገር ኣምፂኡ ቅልውልው እናበለ ዋዐ ነገር ክሳይ ኮይኑ ድሓር ትኹነታት ብዙሕ የተረዳእናየን ናይ ቆልዓ ነገር ክኸውን እናበልና ድሕሪ 5 ዓመት ማለት እዩ ትኹነታት ሰብ ኣብቲ ከባቢ ዝነበረ ሕጂበ እንታይ ይብለና ኣብዚ ሕክምና ዘይተርእይዎ ገለ ምንታት ምስለና ኣብ ቅዱስ ማርያም ብ2002 ኣብ ቅዱስ ማርያም ወሲድናዮም ካብኡ ቁሩብ መዕገሲ ዝኸውን መድሃኒት ገለ ምስ ሃብዎ ከም ምስል ተወሰነ ግዜ ሓደ 2 መዓልቲ 3 መዓልቲ ክኸውን ድሓን ኮይኑ ሕጂ ዝቆልዓ ተበዲሉ ነይሩ ገለ ነገር ኣለዎ ማለት እዩ ተባሂሉ ቁሩብ እቲ መድሃኒት ምስ ወሰደ ቁሩብ ተዓጊሱ ታያሉ ሕጂ ቁሩብ ኣፍታ ናይ ጻዕቕ ናይ ምግቢ ይወስድ ጻዕቕ ናይ ምግቢ ስለ ዘሎ ይኣኽለካ ኢሉ ብዙሕ ክሳይ ይገብርን እዩ ብኸምኡ መሰረት ከማንሲ ከስዐ ናይ ውሽጣዊ ክሳይ ከስዐ መጥባሕቲ ገይሩ 2015 ወራ 10 2015 መጥባሕቲ ገይሩ እቲ ውሽጣዊ ቀጸላ ናይ ከስዐ ተቐዲዱ ጸኒሑ ሕጂ እንታይ እዩ ብዝሒ ናይ ምግቢ ይኸውን ኢና ንወስዶ ንሕና ሕጂ እቲ ባህሪ እንታይ እዩ ነይሩ ምናልባት ጻዕቕ ናይ ምግቢ ክኸውን ይኽእል ዝኾነ እዩ ዝወስድ ማለት እዩ ወላ ክሳዕ እዚኣ መሊኣ ኸላ ኣይምለስን እዩ ምክንያቱ እቲ ዓይኒ ዕግበት ናይ ኣብ ገዛ ዘሎ ክሳይ ክወስድ ኣለዎ እዚ እንተገይሩ ቁሩብ እንተወሰነ ግዜ ኮፍ ይብል ድሓር ተምላስን ገለን ይገብረሉ ተምላስ 20-30 ግዜ ተምላስ ይገብር ይኣኽለካ እንተ ኢልካ ኢኻ ኣይሰምዑካን እዩ ምስማዕ ዝበሃል ክሳይ የለን ስድራ ቤታት ወይ ወለዲ ከምዚ ዓይነት ስንክልና ኣብ ውልዶም ክርእዩ ከለዉ ካብ ስምባደን ፈጺምካ ዘይምቕባልን ጭንቀትን ተወጊዶም ናብ ትካላት ጥዕናን ማሕበራትን ብምኽያድ ዘድሊ ኣፍልጦን ሓገዝን ክወስዱ ይግባእ። ምክንያቱ ከምዚ ዓይነት ስንክልና ንዘለዎም ቆልዑት ዝያዳ ሓገዝን ግቡእ ደገፍን ተጌርካሎም እዮም ብዝያዳ ከመሓይሹ ዝኽእሉ። ብፍላይ ወለዲ ርኡይ ዝኾነ ናይ ግዜ ወፍሪ ኣብ ልዕሊ እቲ ከምዚ ዓይነት ስንክልና ዘለዎም ውሉዶም ክገብሩ ኣለዎም። እዞም ቆልዑት ብመድሃኒት ባህላዊ ሕክምና ዘይኮነ ዘይቋርጽ ንነዊሕ ዝኸደ ኣልያን ሕክምናን እዩ ብቐንዱ ዝዓዘዘ ውፅኢት ዘምጻሎም። ብርግጽ ለውጢ መጽኡ ተስፋውን ኣሎ። ስድራ ቤት ከም መባእታዊት ባእታ ዝለዓለ ለውጢ ናይ ምምጻእ መዝነት ዝተሰከመት እያ ክበሃል ይከኣል። እንተኾነ ግን ስድራ ቤታት ብዘለዎን ዓቕሚ ጥራይ እኹል ለውጢ ከምጽኣ ኣይክእላን። ብምትሕብባር ሰብ ሞያ ጥዕናን ኩሉ ኣባላት ሕብረተሰብን ኣብዚ ጉዳይ ዓብ ለውጢ ከምጽእ ዝኽእል እዩ። ነዚ ምርኩስ ብምግባር እዞም ቆልዑት ክግበረሎም ዘለዎ ኣልያ ብደረጃኮም ሕብረተሰብ ከመይ ይመስል? ምዝ ስንክልና እዚ ምስ ዝነብሩ ሰባት እቲ መሰረታዊ ሽግር ኣብ ወለዶም ዘሎ ፍርሕን ረዓድን ብሰንኪ ናቶም ጸገማት ጌርካ ናይ ምርዳእ ንዕኡ ንምእላይ ዘድሊ ግዜን ሃልክን ቀሊል ስለ ዘይኮነ ተራ ናይኮም ዓብይ ማለት ብዘይ ተሳትፎ ናይ ሕብረተሰብ እዚ ስንክልና እዚ ምዕባለ ከምጽእ ኣሸጋሪ ማለት እዩ። ስለዚ እቲ ቀዳማይ ኮም ክዋስኦ ዝግባእ ስምዒት ወለዲ ተረዲዩ ጸገማቶም ተረዲዩ
ኣብነት ኮይኑ ስምዒቶም ዝሕልወሉ ኩነታት ምፍጣር እዞም ስንኩላን እዚኣቶም ከዓ ከም ኩሉ ሰብ ብክብሪ ብዘይ ኣድልዎ ክነብሩ ስለ ዘለዎም ኣፍልጦ ሕብረተሰብ ከም ዝዓቢ እቲ ዘሎ ጌጋ ኣመለኻኽታ ወይ መረዳእታ ንምእላዩ ንኣብነት ብእምነት ናይ ኣመለኻኽታ ፀገማት ዘሎ ዘይስነ ፍልጠታዊ ዘይተረጋገፀ ስለ ዝኾነ ኣብዚታ ዝጠፍእ ግዜን ጉልበትን ክህሉ የብሉን ማለት እዩ ከም ፍሉያት ኣካል ሕብረተሰብ ዘይኮኑሲ ኣካል ናይቲ ሕብረተሰብ እዮም ስለዚ ንሕና ከም ወለድን ኣለይትን ናይዞም ስንኩላን እንታይና ንደሊ ፍሉያት ኣካል ናይ ሕብረተሰብ ኣይኮኑ ፍሉይ ደገፍ ከም ዘድልዮም ኩሉ ሰብ ክበርሃሉ ክእል ኣለዎ እንታይ ግን ከም ፍሉያት ተረዲእኻ ምድንጋፅ ጥራይ ካብ እንዳበልካ ምኻድ ጥራይ ዘይኮነሲ ጌጋ መረዳእታታት እውን ኣሎ ነዘን ምስ እዚ ስንክልና ዝነብራ ኣዴታት ዝዓልያ ብዓብዪ ትፀረበ ኣዴታት እዩ ዝርአ ሕማቅ ቃላት ምውርዋር ኣሎ ዋይ እዚ ውላድክስ ኣምላኽ ተዝእ ክበልኪ እናተባህለ ተደናጋፂ ዝመስል ቃላት ግን ነቲ ስድራ ዘይሕግዝ ነዋሪ ዝኾኑ ቃላት ምጥቃም እውን ኣሎ ስለዚ ኣነስ እዚ ተራይ ክሕግዞ ኣለኒ ክንብል ደኣ ክንክእል ኣለና ወይ ክሕግዝ ኣለኒ ደኣ ክንክእል ኣለና እምበር ንሕግዝ ዘለና እንዳመሰለና ስምዒት ወለድን ኣለይትን ምድቋስ ኣገዳሲ ይኮነን ማለት እዩ ካልኦት ናይ መንግስቲ ማሕበራትን ትካላትን ከዓ ክገብርኦ ዝግባእ ነገራት እውን ኣሎ ማለት እዩ ዝምእምኦም መሳለጥያን ማሕበራዊ ርክባትን ከም ዝረኽቡ ክፅዕር ኣለዎም በብ ወገነን ማለት እዩ ንኣብነት ናይ ትምህርቲ ናይ ጥዕና ናይ ፍትሒ ብዙሕ ግዜ ምዝ ስንክልና ዝነብሩ ሰባት ክጠርዑ ይክእሉን እዮም ወይ ክነግሩ ይክእሉን እዮም ተባሂሎም ንዓመፅን ንኣድልወን ዝተቃልዑ ሰባት እዮም ስለዚ ናይ ፍትሒ ኣገልግሎት ዝረኽብሉ ድርብ ዕያር ከም ዘድሊ ከዓ ኣብዚ እድሊ ክሕብር እንድሕ ዘይክእል ኮይኑሲ ብኸመይ እዩ እቲ ውሕስነት ተረጋጊፁ እቲ ሰብ ፍርዳዊ ዝኾነ ነገር ከም ዝረክብ ከዓ ስራሓሉ ዘለዎ እዩ ማለት እዩ ብኣድማዕነት ተኻፈልቲ ትምህርቲ ማሕበራዊ ኣገልግሎት ፍትሒ ከም ዝኾኑ ምግባር ከዓ ብዙሓት ክእለታት ኣማዕቢሎም ኣበርክቶ ክህልዎም ከም ዝኽእልን ሕጉስ ሂወት ክመርሑ ከም ዝኽእሉን መርግጋፅ ናይተን ትካላት ወይ ማሕበራት መንግስቲ ማለት እዩ ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ካብቲ ኣብ 2010 ዝተመስረተሉ ጊዜያት ሒዝካ ኣብ ኩለን ዞባታት ብምንቅስቓስ ጓስጓስና ዝተምህሮም ብማሕበር ደረጃ ክህብ ጀሚሩ ከም ውፅኢቱ ድማ ናይዚ ስንክልና ኣፍልጦ እናዓበየን እናሰፍሐን ይመፅዩ ስለዚ ድማ ወለዲ ከምዚ ዓይነት ስንክልና ዘለዎም ቆልዑት ምስ ዝህልውዎም ምስ ሕብረተሰብ ከላልይዎም ኣብዚ ማሕበር ድማ ከሳትፍዎምን ይግባእ ሃገራዊ ማሕበር ኣእምራውን ምዕባላውን ስንኩላን ናይዞም ስንኩላን ኣብዚ ጎነይ ዘለዉ ማሕበሪ ማለት እዩ ስንክልና ከም ዝፈላለ ክንሪኦ ፀኒሕና ምስ ኤልሃና ዘሎ ስንክልና ሓደ ካብ ኣእምራውን ምዕባላውን ስንክልና ኮይኑ ሰረብራላዊ መልመሲ ዝበሃል ኣብ እቲ ንምንቅስቓስን ኣቃውማን ዝቆፃፀር ክፋል ሓንጎላ መጉዳእቲ ስለ ዘጓነፎ ንሪኦ ኣለና እዚ መሓውራ ከምቲ ዝግባእ ኣይሰጎመን ኣቃውማ ተጠዊሎ ካልእ እውን ሓሳባታ ክትገልፅ ኣይትኽእልና እዚ ንሪኦ ዘለና እቲ ብድሆ ነዚኣ ንምእላይ ሕጂ ትስንክልና ይፈላለይ ብደረጃ ተኣላልዩ ሙሉእ ብሙሉእ ተኣልዮም ኣለዉ ካብ ኤልሃና ዝኸፍኡ በዓራት ዝነብሩ ኣለዉ ማለት እዩ ኤልሃና ከዓ ዝኸበደ ይምእላያ ሙሉእ መዓልቲ ክተኣልያ ግዜ የድልየካ ማለት እዩ እቲ ክብደቱ በዚ ንሪኦ ዘለና ውሰን ካል ሰረብራላዊ መልመስቲ ንብሎ ኣካል ኣእምራዊ ምዕባላውን ስንክልና እዩ ማለት እዩ ስለዚ ብመጠንቲ ክብደት ኣተኣላልይኡ ዝኸበደ ብዙሕ ግዜ የድልየካ ንኤልሃና ንምእላይ ማለት እዩ እዚ ኣብ ዝኸበደ ስንክልና ትርከብ ማለት እዩ ካብ ኤልሃና ዝኸፍኡ ከዓ ሙሉእ ብሙሉእ ተኣልዮም ኣብ ገዛ ዝእለዩ ኣለዉ ማለት እዩ ስለዚ ሰረብራላዊ መልመሲ ዝበሃል ነቃውማን ንቅርፂ ኣካላታን ፀልዩ ከምኡ እውን ነቲ ናይ ምዝራብን ገለ ክፋል ፍርቂ ክፋል ኣካላታ ከም ዝለምስ ገይሩ
مس مدهاني زلو سنكلنا خا أمراو سنكلنا يزلو أمراو سنكلنا لك عند مزانو كحسب كجنازب أيكبني أتي بدهوز قبرن مس مدهاني زلو سنكلنا جن بحرياتي تقوانا تي بحريات يري سلازي إذا تقوانا تي بحريات زخاني نتي لا يستحلال خجبرن نتم ولدي خاني تتصورم بزي خبد حنت إذا تقصوانت بجنا الله أتي ناي مجبنا مقطع شوهاتو أتي أب حنقول زلو خفلا كقطع تجيبت أمي قبل سلازي كل سوي لي زبلع سلازي أبزخنا محبر أوقات أميتات كم زي مزام السولسون كلان كم تخلو بمد نقاط جف انجرا سويل كام بلع كقطع أروسل زي كله كسب تملا سيمت ناي معنا طحدا قام تقيلو نير مالتي سلازي حبرة سبتا يخبر زلوا كم زعينت سجن كم زلوا مفليتو بمت أنك والعخم زلوا بمت أنك اللي يخم زلوا محجاز حجي أم نفسه وقفهم هجراو محبر عملون معبالون سن كان بوكلنا إن أنا زيهم دانا ريام زلنا بل بوزح عين السن كلنا ده كابزز بقى سوون كم زلوا هديتا سي أبغزا تعطين نحكمنا ديوتهم نبز محبر ديوتهم بصحة هديتا سألوا بزقات أم عنس لازم محبر دزين نبز كسايدي كم حلال فوز دلسي كفتش علوه كم زو خمس اللوه هديتا سكفلت خمس اللوه أو تي أن مز محبر كلها لا خمس اللوه قدلتاتن تقول عادي حاجة أنا زي أس حكمنا همزة زبالكون قبل لسه فرقاني حكمنا تماناليس كل تشجراس لازفلت قوة كل تمحبر بزعقمو يحجزني زي عربية زي محبر زي بيننا حجزي كابزي أتازنا أشد تمثل قون جن زي أخ أب عين مس حزب خطر لا خلا وتعقمي كولا أنت زي بلو تمحبر بتازعقمون هي بيننا مالتي محبر حجها أني كنا عاطقوم سي بنا حكمنا زقبو حكمنا محبر زقبو محبر كلالن كفلتن أبجزا حيزانن كعص أو خم زي بلن بزي أنا ديتات كم حلال فدل ሃገራዊ ማሕበር ኣእምራውን ምዕባላውን ስንኩላን ንፈለማይ ግዚኡ ኣብ ሕዳር 2010 ቀዳማይ ጉባኤ ብምክያድ 21 ዓንቀጻት ሒዙ ከም ሓደ ዘይመንግስታዊ ትካል ተመስሪቱ ኣብዚ ማሕበር ክሳብ ሕጂ 3000 ዝኣኽሉ ኣባላት ስንኩላን ኣለዉ ነዞም ስንኩላን ዝድግፍን ንመሰላቶም ክብዘብልን ዕላማታት ሒዙ ድማ ተበጊሱ እንታይ ቀንዲ ዕላማታት ናይ ዝማሕበር ክንርኢ እንድሕር ኮይና أفلوت أحبرت سب كم زعب بمجباريو زخونة تساتفو زوم قلو أبستفعل عليه أب مرايت عنا يكون أب تمرتي يكون أب فتحي يكون معره كم قالوا توم سنكلنا زي بلوم كرأيو قال إزي أمراون معبالون سنكلنا نمبر حمام كم زي كونها يأمينوا مالتي هجنتاي سبتا إز مسلونيرو سنكلنا زي بمرقم بحادقات بقلز متسجيرو يزردونيرو السوس لزوخنون تحب برتسب أنا حاسس لزي نبرو كابت حبرتسب كا ينتسأل نيرو تولادن تولاد راي يكون نزل نتسأل تولادون نتسأل نيرو إسلامتاي أبزوخنا شوشال لايف كساتف أي كألني بمرقم زمت أي سلازبهال نزي نمبده نزي أستمرون مهابكا اتمحبر بزح تعيتو مالتي السوس لزجبرها كل سب كم زحدين رياض لنا مالتي أفرض عبيو تنقل أخو تخيلهم أفمرتي هون بمنستر أنا بستجبر لهم ناس أنا حكمنا هم زرخبو تجيرو مع رسبهم كم زحيد تمنجسون قال لي ترى أي تتعاوتن تمنستر أيون أبتصدالو خم هلاونا متن نزين نمخاب بزح تعيري مالتي سلمتاي منستر أي بقندو نايتهم كل المحبرات سلال سلزخنة نزخا أكلوا سلزخنة بزيادة نتبحبر كدلدلون بزح ساعتاتن سرحان سريحيو
كمزي كنكاتاتلو ዝጸናሕና ቀንዲ ዕላማ ናይዚ ማሕበር ንኹሉ ናይ ኣምራውን ምዕባላውን ስንክልና ዘለዎም ወገናት ዝሓሸ ዕድላት ምፍጣር ንመሰላቶም ምጥባቕን ምስ ዝምልከቶም ኣካላት ርክብ ምግባርን ስልጠናን ምኽርን መሃብ ንመሰላቶም ኣብ ግምት ዘእተወ ኣገልግሎት ክግበር ምጽዓር ከምኡውን ክብረትን ፍትሕን ማዕርነትን እውን ዘውሕስ እዩ እዚ ማሕበር ኣብ ንቕሓት እዚ ስንክልና ኣብ ሕብረተሰብ ከምኡውን መሰላቶም ኣብ ምውሓስ ልዑል ተራዩ ተጻዊቱ أستاذ سلسة الشح أبت محبر طرنفات اللونا زوم سلسة الشح كتفعل عليه شجرات زلوميم نستفعل عليه شجرات حدا سدرابيت نقيحهم نقحزو نسدرابيت أفلوت أم هب قدامنت سدرابيت ولد أمس أفلوت أم كم زعب مقبر قال أي نفس وكف صلات نزوم سنكلان كم يجيرو كم زحجزوم ببزلو ناتو بوزيشن ناتهم عقم مالتيو نتهم سنكلان معرة عدلات كوبهم أب تمرتون نعم زخون تمرتن نعم زمهرة بوز هلتنا كله أمون يتسعر أب تعنا مدايون كم يجيرون نتسع حكم النار خيبو يحكم أب فتحها زوم سبات زيوم استفعل على عمد أجمعتي زقاطب سلامتاي إذا أجمعات يمون إلهم كجلس سلزي كله قبل اليوم زورد عمتاتن بدلاتن الله كاب أدلو تحسكا زخول عمتات قبل اليوم سلز فتم ولا ولادون أدلو خلوا خليس كس خاطنا نتوعي هبو قالون كله خليس أدلون الله نزخول زي كم سرعة نتهزب عنك حكا كاب حنقول خسرت كم زلوا كلايزم كل أزيهم سنكل الناس لزخونه كم قبل كم زخلكا كأمنو خمزلومون قوس نايم جبار مدب الله أب شدش أنزواتاتون ناي قوس مدب الله سلمنتاي أب كل نصان زواتاتون وريد ناس لزلنا أب تن سوسان شو عتن ممكن بس حنس لزوجنا نخلو نصان زواتات نقحات مهب سبات قوس خمزلوم كمر عو خمزخلو شو شال لايف كحلفو خمزخلو يجي جلس كمر عون زحرموا مالو زرادي حمومي لهم السو زي كنا جن كم سبهم ساتهم سمعت علوم كمرعوا خمس خلون محبراوي هيوت كحلفو خمس خلون نتهزب أفلط وناي مقبرون ما دبالنا مالتي بتوسخين كله هزبي الكوميونيتي مالتي ببت ومطوطهم دكنا أمس سنكلنا زلوهم الكوميونيتي تأجمون كرد علهم كم زلوا سلامنتاي أتقعدت خوينو كم يجير كأسخاء ترادو اندحر مسلو زي حاتت كوينو كم يجير مسلو كحاتت كم زلو ولادت راي كون نزز دقف زخونه حبرتسبون اذن قول ازيوم صور نايت ولادت راي كون ناي حبرتسب ناي منغستو بني از خردو زخونه سب از مخانو ترديوخا ابل اليوم عبي حالت كجبر كم زلوخا محبر بصعود يسرحلو